ፊልምና ንምጅማር ቪድዮና ላይክን ሳብስክራይብን ብምግባር ፊልምና ንጀምር። ፊልምና እንትጅምር ኤማ ትበሃል መምህር የላለየና። ሎሚ ናይ መወዳእታ ክላሳ እዩ። ተምሃሮኣ እውን ንኽረምቲ ዕረፍቲ ይገብሩ። ምስ ኣፍቃሪኣ እውን ብዙሕ ስለ ዘይጸንሐት እቲ ናይ ዕረፍቲ ሰዓታ ምስ ኣቦኣ ንምሕላፍ ትውስን። ኣብኡ ድማ ናይ መደንዘዚ መድሓኒት ዘዘዋውሩ ሰባት የርእየና። ናይዚ ጉጅለ መራሒ ቦስመን ይበሃል። ቦስመን ክንንቀሳቐስ ኢና ይብሎም እሞ ኤማ ናብ ኣቦኣ ንምኻድ ጉዕዞኣ ትጅምር። ብኡ እውን ንኣቦኣ ደዊላ ደቂቓ ሓዘለይ ክንደይ ከም ዝውድኣለይ ብምባል ትዛረቦ። ኣቦኣ ድማ ብኤማ ድርድር ኣይፈልጥን። ኣብዚ ማእኸል ኣፍቃሪኣ ቴክስት ይጽሕፈላ እሞ ኤማ እቲ መልእኽቲ ስለ ዘሕረቓ ዓርሳ ንምርግጋዕ ማኪናኣ ጠጠው ብምባል ትወጽእ። ብድሕሪኡ እውን ኤማ ጉዕዞኣ ትቕጽል እሞ እቶም ዘይሕጋዊ መድሓኒት ዘዘዋውሩ ሰባት ኣብ መንገዲ ትራፊክ ይረኽቦም። ጠጠው የብሎም እሞ ኣብቲ ማኪና ውሽጢ ዘለዉ ኩሎም ድማ ጀመርቲ ኣይኮኑን ነይሮም። እቲ ሓደ ግን ንመፈለምታ ግዜኡ እዩ ነይሩ። እቲ ትራፊክ እውን መለለዪ ሃበኒ ብምባል ይሓቶ እሞ እቲ ሓድሽ ሰብ ብፍርሒ ምንቅጥቃጥ ይጅምር። እቲ ትራፊክ እውን ምጥርጣር ይጅምር እሞ ኣብቲ ሽዑ ሰዓት እቶም ካልኦት ጉጅለ ይመጹ። ነቲ ትራፊክ ንምንታይ ኢኻ ጠጠው ኣቢልካዮም? ሽግር ኣሎ ድዩ ብምባል ይሓትዎ እሞ ኣብቲ ሰዓት እሱ እቲ ትራፊክ ሽጉጥ እንተውፅእ እቶም ጉጅለ ኩሎም መሳርሒ የቀባብልሉ። ክቐትልዎ ስለ ዘይደለዩ ድማ ኣብቲ ማኪና ብድሕሪት ኣእትዮም ይወስድዎ። ኤማ ድማ ዝተወሰነ ካብ ዝተጓዓዘት ንደሓር እቲ ማኪና ይኣብያ እሞ ስልኪ ንምፍታን ትሓስብ። ዘሕርቕ ነገር ግን ኣብቲ ቦታ ኔትወርክ የብሉን። እቶም መድሓኒት ዘዘዋውሩ ሰባት ድማ ነቲ ትራፊክ ንክቐትልዎ ናብ ሕቡእ ቦታ እናወሰድዎ እዮም። ገጾም ስለ ዝረኣዮም ሽግር ከምጽኣሎም ስለ ዝኽእል ቦስመን ባዕሉ ክቐትሎ ኣይደለየን። እቲ ወዲ ንኽጭክን ድማ ነቲ ትራፊክ ንክቐትሎ ይእዝዞ። እቲ ሽግር ድማ ፒክ ሽጉጥ ሒዙ ኣይፈልጥን። ንመጀመርታ ናብ እምኒ ንምትኳስ ይእዝዞ። ኤማ ድማ ኣብቲ ከባቢ ቀረባ ስለ ዝነበረት ናይ ሽጉጥ ድምፂ ስለ ዝሰምዐት ናብኡ ምኻድ ትጅምር። ብኡ እውን ከይሓሰበቶ ክትሪኦ ዘይግባኣ እውን ትርኢ። ኣጓየዮም ድማ ቀልጢፎም ይሕዝዋ እሞ ኤማ ብዙሕ ነገር ስለ ዝረኣየት ክቐትልዋ ይሓስቡ። ካብቶም ጉጅለ ማእኸል እቲ ሓደ ተድልየና እያ ኢሉ ብምሕሳብ ሓደ ሓሳብ የምጽእ። ናብ ኤማ ሓሳቦም ገይሮም እናሃለዉ እቲ ትራፊክ ምሟቱ ዘየረጋገጹ፣ እቲ ትራፊክ እውን ቀስ ብቀስ ተጓቲቱ ናብ ማኪና ውሽጢ ይኣቱ እሞ ማኪና ብምልዓል ገዲፍዎም ይኸይድ። ኤማ ድማ እቲ ኣጋጣሚ እሱ ብምጥቃም ነቲ ዝኣሰሩላ መፍትሕ ምእላሽ ትጅምር። እቲ መፍትሕ ትረኽቦ እሞ ንኽተምልጥ ምጉያይ ትጅምር። ቆልዓ እናሃለወት ድማ ኣቦኣ የሰልጥና ስለ ዝነበረ ብንእሽተን ንምጅማር ትፍትን። ናብ ማኪናኣ ብምኻድ ድማ ኣብኡ ዝነበረ ሻንጣኣ ብምሓዝ ኤማ ከም ዘምለጠት ቦስማን እንትሰምዕ ብጣዕሚ እዩ ሓሪቑ። እዛ ጓል ተዘይሒዝናያ ድማ ክንጋለጽ ኢና ይብል እሞ ብኡ እውን ዝራኸብሉ ሬድዮ ብምሓዝ ንኤማ ንምእላሽ በብቦትኦም ይበታተኑ። ናይ ኤማ ኣቦኣ ድማ ነቲ ሰዓት ይርኢ እሞ ቀልጢፋ ስለ ዘይመጸት እንታይ ኮይና እያ ብምባል ይሓስብ። ብኻሊእ ወገን ድማ ኤማ ብጣዕሚ ሰንቢዳ እያ። ግን ከዓ እንታይ ምግባር ከም ዘለዋ ብምሕሳብ ዝጠቕማ ነገር ተልዩ ድማ ሻንጣኣ ምፍታሽ ትጅምር። እቶም ማፍያታት ኣብ ማኪናኣ ይበጽሑ እሞ እቲ ማኪና ምፍታሽ ይጅምሩ። ኣብኡ እውን መለለዪ ካርዲ ይረኽቡ እሞ ኣድራሻኣ ናበይ ከም ዝኾነ ምስ ፈለጡ ናይ ጫማኣ ርጋጽ ብምርኣይ ምኽታል ይጅምሩ። ኤማ ናይ ጫማኣ ርጋጽ ከም ዝፍለጥ ምስ ተረድአት ንዕኦም ንምትላል ናብ ካሊእ መንገዲ ተቕንዕ እሞ ነቲ ናይ ጫማኣ ርጋጽ ምጥፋእ ትጅምር። ኣብቲ ሰዓት እሱ ሓደ ገባር ናይ ኤማ ማኪና ይርእያ እሞ ማኪንኡ ጠጠው ብምባል ናብ ናይ ኤማ ማኪና ይኸይድ። ብኡ እውን መንነታ ስለ ዝፈለጠ ምጽዋዕ ይጅምር እሞ ክረኽባ ስለ ዘይከኣለ ግን ናብ ኣቦኣ ብምድዋል ናይ ኤማ ማኪና ረኺበዮ እየ፣ ንባዕላ ግን የላን ይብሎ። እቶም ማፍያታት ድማ ዝተሰሓሐተ ናይ ኤማ ኣሰር ይኽተሉ እሞ ሕዚ እውን ንበይኖም ይበታተኑ። ኤማ ብዙሕ ጉዕዞ ካብ ዝተጓዓዘት ንደሓር ማይ ትረኽብ እሞ ኣብኡ ትሰቲ። ብኡ እውን ካብቶም ማፍያታት ቦቢላ ዝተብሃለ ንኤማ ይረኽባ እሞ እሱ ድማ ንጉጅልኡ ከይተዛረበ ንበይኑ ከጥቅዓ እዩ ዝደሊ። ብንዕቀት ድማ ገጻ መልሓስ ይጅምር። ኣብዚ ማእኸል ኤማ ትሓርቕ እሞ ብዝሓዞ ካራ ከብዱ ትወግኦ። ናይ ኤማ ኣቦኣ ድማ ኣብቲ ናይ ጓሉ ማኪና ጠጠው ዝበለትሉ ቦታ እንትመጽእ፣ ካብኡ እውን ንጓሉ ዘጓይይዋ ሰባት ከም ዘለውን ተረዲእዎ እዩ። ብኡ እውን ንመሓዝኡ እናናገረ እዩ። ኤማ ካብ ቁልዕነታ ኣትሒዛ ናይ ውትድርና ስልጠና ወሲዳ ነይራ እያ። ድሕንነታ እውን ማዕረ ክንድኡ ዘሕስብ ኣይኮነን ይብሎ። ሕዚ እውን ንኤማ ሓደ ናይቲ ጉጅለ ኣባል ይርእያ እሞ፣ እሱ ጥራሕ ዘይኮነ ነቲ መሓዝኦም ከም ዝቐተለቶ ብሬድዮ ይዛረቦም። ኤማ ድማ ናይቲ ሬድዮ ድምፂ ትሰምዕ ስለ ዝነበረ ካብቲ ከባቢ ትገልጽ። ሕዚ እውን ድማ ኤማ ነቲ ሓደ ማፍያ ቀቲላ፣ ብኡ እውን ብዘይ ምንም ፍርሒ ነቲ ሬድዮ ብምሓዝ ክልቲኦም ቀቲለዮም እየ፣ ዝተረፍኩም ንኣርባዕተ ኢኹም ትብሎም እሞ፣ ሕዚ እውን ንኤማ ብማዕዶ ይርእይዋ። ቦስመን ኣከታትሉ ይትኩሰላ እሞ ዝቐተላ እዩ መሲልዎ ነይሩ። እሳ ግን ናብ ሓደ ዝኣረገ ገዛ እያ ጎይያ ኣትያ። ንሶም እውን ናብቲ ገዛ ይኸዱ። ኣብቲ ሽዑ ሰዓት ምንም ከይመሰላ ነቲ ሓደ እውን ተቐትሎ። ኣብቲ ጉጅለ ሓድሽ ዝኣተወ ፒክ ብጣዕሚ እዩ ፈሪሑ። ናብቲ ህንጻ እናኣተወ እናሃለወ ኤማ ትሕዞ እሞ፣ እሱ እውን ኣነ ከምኦም ኣይኮንኩን ብምባል ምልማን ይጅምር። ኤማ እውን የሕዝና እሞ ሰደደቶ። ኣብዚ እያ፣ ኣብዚ እያ እናበለ እናጠርዐ እናሃለወ ኤማ ብሕርቃን ተኩሳ ትቐትሎ። ቦስማን ድማ ብጣዕሚ እናሓረቐ እዩ። እቶም ጉጅለ እውን ሓደ ብሓደ እናተወድኡ መጺኦም እዮም። ኩሎም እውን ትቐትሎም እሞ ዝተረፋ እውን ዋና ሓለቆኦም ቦስመን እዩ ነይሩ። ብኡ እውን ብዘይ ምንም ፍርሒ ናብ ገጹ ትመጽእ እሞ ሰብኣይ ተኾይንኻ ኢድ ብኢድ ንዓ በለቶ። ቦስመን ድማ ከም ባምቡላ እየ ክሰባብረኪ እናበለ ምፍርራሕ ይጅምር። ቀዲማ ሽጉጥ ብምትኳስ ንቦስመን ትቐትሎ። ኣቦኣ ድማ ኣብ ገዝኡ ብምዃን ብጣዕሚ እናተጨነቐ እዩ። ኣብቲ ሽዑ ሰዓት እውን ዝተጎድአት ጓሉ እግራ እናጎተተት እናመጽአት ይርእያ እሞ ብቕልጡፍ እውን ናብ ሓኪም ቤት ሒዝዋ ይኸይድ። ፊልምና እውን ኣብዚ ይውዳእ። ቪድዮና ዝፈተኹሞ ድማ ላይክን ሳብስክራይብን ብምግባር ቤተሰብ ኹኑ።